የፊልድ ማርሻሉ አማካሪ የሚዲያ ጦርነት ተከፍቶብናል ብለዋል። የብልጽግናው አገዛዝ በአማራ ክልል የሚፈጽመው የድሮን ድብደባም ቀጥሏል። የጠቅላይ ኢታማጆር ሹም አማካሪ ሌተናንት ጀነራል አለምሸት ደግፌ ከአንድ ዓመት በፊት በርስ ጦርነት ለተማገደው ሰራዊታቸው የገቡት ቃል ደክሞታል፣ ማረፍም ይፈልጋል። አሁን ያቀድነውም ለየክልል የጸጥታ ኃይሎች እንዲዋጉ ትተን እኛ ወደ የካምፓችን መሰብሰብ ነው የሚል ነበር። መከላከያ በየጊዜው ኃይል እየመደበ ያንዳንዱ መንደርና ወረዳ ቀበሌ ከተማ የጠበቀ ሊኖር አይችልም። ግዳጁም አይደለም። ይሄ ግዳጅ በመሰረቱ የሚሊሻና የፖሊስ ግዳጅ ነው። ስለዚህ ከዚህ ስራ ኦኬ ከምትሪ ወዘለሁም ሓደ ነገር ኢና ክንርዳል የደለሁ መጀመሪያ ክልተ ነገራት ከሪየኩም ኣብዚ ክንሰምዖ ፀናሕና ዘረባ ሰራዊት ናይ ብልጽግና ኩነታት ከቢድዎ ከም ዘሎ እዩ ዝነግር ዘሎ። ስለዚ ኣብቲ ዝግምግምዎ ዘሎ ዘረባ እንታይ እዮም ዝብሉ ዘሎ መጀመርያ ሰራዊት ናይ ብልጽግና ወይ እውን ናይቲ መንግስቲ ሰራዊት ማለት እዩ ካብቲ ኣትይዎ ዘሎ ኩናት ክወፅእ ከም ዘለዎን ዕረፍቲ ከም ዘድልዮን ምክንያቱ ብከምዚ ክቅፅል ኣይክእልኒ ዓቕሚ እውን የብሉን እቲ ዘሎ ኩነታት ናይ ኣምሓራ ይኹን ናይ ኦሮሞ ብፖሊስን ብምልሻን ጌርኩም ተቆፃፀርዎ ሰራዊት ወላ ሓንቲ ክገብር ኣይከኣለን። እዛ ዘረባ እዚኣ ካበያ ትመፅእ ዘላ ብተደጋጋሚ ዘጋጥሞ ዘሎ ስዕረት ናይ ሰራዊት ኣብቲ ኩናታት እዩ ኣስተዋፅኦ ይገብር የለን። እታ ታክቲክ ድማ እንታይ እያ? እቲ ኩናት ኣብ ኣምሓራ ዘሎ ወይ እውን ኣብ ኦሮሚያ ዘሎ ወይ ኣብ ካልእ ብምልሻን ብፖሊስን ግበርዎ ማለት ማለት እዩ ኩናት ሓድሕድ ክገብር ደር ስለ ዝደሊ እዚ መንግስቲ እዚ ናይ ብሓቂ ረሳሕ ዝኾነ ዕላማ ዘለዎ መንግስቲ ምዃኑ ኣብ ልዕሊ ህዝቢ በዚኻ ትፈልጥ። ምክንያቱ እቲ ዝዛረበ ዘሎ ዘረባ እንድሕሪኻዮ እንታይ ዝብሎም ዘሎ ኣብ ኣምሓራ ብምልሻን ብፖሊስን ግበርዎ እንድሕሪ ኢሉ ንፋኖ በምሓሩ ከዋግኦም ስለ ዝደሊ እዩ። ኣብ ኦሮሞ በኦሮሞ ክዋግኦም እዚ እንታይ ማለት እዩ? እቲ ሰራዊት ንሱ ዝምልምሎ ወይ እውን እቲ ብልጽግና ኢሉ ባዕሉ ዘሰልጥኖ ሰራዊት ምስ ኤርትራ ክዋጋሉ ምስ ካልእ ከመቻቹ ስለምንታይ እቲ ኣብ ውሽጢ ሰራዊት ናይቲ ብልጽግና ዘሎ ወይ እውን ኣብቲ ናይ መንግስቲ ሰራዊት ዘሎ ተወላዲ ኣምሓራን ኦሮሞን ኣብ ካልእ ክልል ክዋጋ ከሎ ካልእ ዓይነት ዕላማ ስለ ዘለዎ እቲ ውሽጣዊ ሓድነቱ ንክሕሉ ከቢድ ይኸውን። በዓል እዚ ተደጋጋሚ ትሪእዎ ኣማኻርቲ ናይቲ ፕራይም ሚኒስተር እዮም ዝበሃሉ ብዙሕ ግዜ ናብ ኤርትራ ዝግበር ወራራት ዘተባብዕን ክፍፀም ኣለዎ ዝብልን ሰብ እዩ። ስለዚ ዕረፍቲ ይደልሎ ሰራዊት ዝበሃል ኣነ ናተይ ኣናብባ ዕረፍቲ ስለ ዝደለየ ዘይኮነ እንታይ ዳ ነቲ ናይ ብልጽግና ነቲ ናይ መንግስቲ ሰራዊት ኣኪድካ ነቲ ኣብ ኣምሓራ ዘሎ ኣምሓሩ ናሓትሕዶም ከም ዝናቆቱ ትግራይ ናሓትሕዶም ክናቆቱ ኦሮሞ እውን ሰም ኤክሰንት ናሓትሕዶም ይናቆቱ ንስግነቶም ሰራዊት ናቱ መልሚሉ ሓደ ንዑ ክከላኸልሉ ካልኣይ ድማ ናብ ካልኦት ሃገራት ንክኸዱ ጥራይ ክምልምሎም ዝያዳ ናብ ኤርትራ እቶም ጀነራላት ናቱ ቅድሚ ሕጂ እውን ደውፅዎ ምስጢር ንሕና ኣብ ጉዳይ ናትና ኣይትሸናኽሩና ንሕና ንዓብ ኩናት ኢና እንዳሎ ዘለና ዝበልዎ ኤርትራውን መልሲ ዝሃበትሉ ንዕዑ ከተግብሩ ይፍትኑ ከም ዘለው እዩ። እዚ ግን ካብ ማንም ክስወር ዝኽእል ኩነታት እውን ኣይኮነን። ምክንያቱ ድሮ እቲ ናይ ኣክቲቪስት ናይ ኣምሓራ ተረዲእዎ ዘሎ እዩ። ሁሉን ነገር ጨረሰ። ወታደሩ ሞቶ አለቀበት፣ ተተኳሹን ጨረሰ። ዲፕሎማሲው እንደምታወት በየሄደበት ናዳ ነው የቆመበት። ምድሩ ራሱ ከርቶታል። አብይ አሁን ፉከራው አልቋል፣ ሰክኗል። በቃ አሁን ከኤርትራ ጋር ለመደራደር በዝግጅት ላይ ነው። እባካችሁ አደራድሩን። በቻይና ኤምባሲ በቻይና የኢትዮጵያ ኤምባሲ ለኤርትራ ደብዳቤ ተጽፏል። ከምዚ ትሪእዎ ዘለኹም ኣብይ ኣሕመድ ኩለንተን ክገብረን ዝኽእል ዝነበረ ፈቲኑ ስለ ዘይሰለጦ ዕረቁኒ ተኸላኸሉ ላይ ኣትሕኑኒ እዩ ዝብል ዘሎ እዩ ዝበሃል ዘሎ። ስለዚ እቲ ምስ ኤርትራ ዘሎ ሽምግልና ዝብል ዘሎ ደውፅኦ ዘሎ ካብ ናቱ ድኽመታትን ሽግርን ዳ እምበር እቲ ጌጋን ሓደጋን ክፈጥሮ ዝኽእል ዝነበረ ስለ ዝተረድኦ ከም ዘይኮነ እዩ ዝንገር ዘሎ። ኣካል ናይቲ ዝገብሮ ዘሎ ድማ ምናልባት ኣብ ሚድያ እውን ዘሎ ንሰብ እውን ክርድኦ ዘሎ ኣብቲ ግንባር ናይ ሚድያ ክሳብ 200,000 ካድረታት ኣውፊሩ ከም ዝነበረን ባዕሉ እዚ ሌተናል ጀነራል ድም ዝብልዎ ዝተዛረበ እዩ። ስለዚ ብዙሓት ካድረታት ኣዋፊሩ ከም ዘሎን ውፅኢት ከምፅኡሉ ከም ዘይከኣሉን ዝኻ እንታይ ዘርእየካ ብዘይገድስ the group is led allegedly by a figure named Dr. Solomon Kasa, with members provided laptops, unlimited internet, and daily allowances from the government funds. ክሳብ 200,000 ካድረታት ኣውፊሩ በብዙሕ ገንዘብ ኢንቨስት ገይሩ ይሰርሕ ከም ዘሎን እዚ ድማ ንሳቶም ነቲ ፕሮፓጋንዳ ናቱ ኣብ ምግዋሕ ጥራይ ደይኮነ እንታይ ደኣ ወላ እውን ንፀላእቲ ኣብ ምዕፃው ሚድያታት ናቶም ኣብ ምድኻም ሪፖርት እናገበርካ ምዕፃው ካብኡ ሓሊፍካ እውን
نتي اتليست انصار ኤርትራ ዝግበር ዝነበረት ዝክርወት ኮይንኩም ብርቱዕ ዝኾነ ካምፔይን ኤርትራ ንምሕሳስ ንኤርትራ ታሪኻን ነቲ ህዝባን ጠቕላላ ንምጥፋእ ዝተገበረ ከጅፍ ዝኾነ ፈተና ኣብ ዝሓለፈ እዋን እንታይ ፈጢሩ ብግምጣሉ ውፅኢት ኣምፂኡ ኤርትራውያን ናይ ብሓቂ ኣብ ሃገራውነቶም ተመሊሶም ኤርትራውያን ንነዊሕ እዋን ዘየንብብዎን ዘይሰምዕዎን ዝነበሩ ጉዳይ ናይ ናጽነቶም ኣብ ሬፈረንደም ዝተኻየደ ቃልሲ ሰውራ ናይ ኤርትራ ዝወሰዶ ስጉምትታት ኩሉ ደጊሙ ሪኢንቨስቲጌት ንክገብሮ እቲ ኣብ ቃልሲ ዝነበረ ወለዶ ኣብ 91 መንሰይ ዝነበረ ወለዶ ኣስተማቒሮ ወይ ነዚ ኩነታት እዚ ድሕሪ ናጽነት ዝተወለደ መንሰይ ብፍላይ ድማ ኣብ 2000 ተወለደ በቲ ዘሎ ናይ ሃገር ፀገማት ቡቢሉ ዝወፀ ጠቕላላ ብዛዕባ ናጽነት ናይ ኤርትራ ተገዳስነት ኣይነበሮን ስለዚ ነዚ መንሰይ እዚ ተመሊሱ ሃገሩ እንታይ ዓይነት መስዋዕቲ ዝተኸፈለላ ብኸመይ ዝመፀት ሕጂ ድማ ብኸመይ ኣብቲ ናይ ቀደም ነገራት ኣብ 50ታት ዝተፈተነ ፈተናታት ምለስ ከም ዘላ ስለተረድኦት መንሰይ እቲ ህዝቢ ናብ ሓድነቱ ክመፅእ ጀሚሩ ውፅኢት ናቱ ድማ ንሳቶም ዝገበርዎ ኩሉ ነገር ፌል ገይሩ ማለት እዩ ካብ ቀፂሉ ምናልባት ነቶም ኣብ ሚድያ ዘየለኹም ነገራት ከነፍልጠኩም እዚ ትሪእዎ ዘለኹም ለንቀነ ኣብ ኤክስ ሶሻል ሚድያ ኤክስ ትጥቀሙ ትፈልጥዎ ኢኹም ኢሎን ማስክ ሓድሽ ፕሮግራም ኣታታትዩ ኣሎ ንሱ ድማ ነፍሲ ወከፍ ሰብ ኣበይ ከም ዝቕመጥ ቦቱ ክፍለጥ ተኻኢሉ እዚ ትሪእዎ ዘለኹም ኣብ መዓልቲ ቁፅሩ ዘይብሉ ፖስትስ ኣንጻር ኤርትራ ኩናት ጥራይ ዝመለል እዚ ትሪእዎ ዘለኹም ቁፅሪ ሓደ ኣበይ ከስከ ይቕመጥ ኣብ ኢትዮጵያ ዝቕመጥ መሲልኩም ንዓና እንታይ ይብሉና ነቶም ናይ ፀቀና ህዝብና ዘለና ኣብ ዲያስፖራ ኮይኖም ኣብ ደገ ኮይኖም ዝፃወቱ ዘለዉ እዮም ዝብሉና በዓል ንሱ ኣበይ ይቕመጥሎ ኣብ ስፔን ራይዎም ኩሎም ኣብ ደገ እዮም ዝቕመጡ ንሕና ሰራይ ኣነ ንኣብነት እዚ ሶፍትዌር ዝመፀ it's nothing ምክንያቱ ፕሮፋይል ናተይ ኣብ ስዊስ ከም ዝቕመጥ ዝፍሉጥ ከምኡ ድማ ባንዴራ ናይ ስዊስ ኣለኒ ስለዚ ቦታይን ኩነታተይን ዝገልፅ ሰብ እየ ብዙሓት ግን በዓል እዚ ስእሊ ናቶም ዲ ዋላ እንታይ ምዃኑ ኣይፍለጡ እዮም ባንዴራ ኤርትራ ካለዉ ብዙሓት ኤርትራውያን እዮም ዝኽተልዎ ዘሕዝነካ ኣነ ግን ብሎክ ብቐደማ ይክተሎኒ ነይረ ናቱ ሓበሬታ እውን ሕጂ ኣይመፀንን ይዓፅየ ስለ ዝኾንኩ ምክንያቱ ንዕኦም ክከታተሉ ረይዎም ኣብዚ ሓደ በሉ ኩሎም ቶም ፀረ ኤርትራ ኣብ ኢትዮጵያ እውን ኣይቅመጡን እዮም ግን ኤርትራውያን ድማ እንታይ ገብሩ ኣለኹ ረየኩም እየ ስለዚ ሓደ በሉ ማእስ ከም ዝኣተኻ ዘርእየካ እቲ ቦታ ትቕመጠሉ ዝነበርካ ላስት ታይም ናትካ ኣካውንት ኣበይ ከም ዝነበረ እዩ ዝነግር ቀፂሉ እዚ ትሪእዎ ኣለኹም እዚ ከዓ በቃ ንኤርትራውያን መዓልታዊ እናፀሓፈ ንዑባ ትራንኩሊቲ ገለይ ዝብል ኤርትራውያን ንዑ ልቢ ጌርኩም ንዛተ ብላብላ እናበለ ዛረብ ኣበይ ይቕመጥ ኣሜሪካ ፍኮርስ መብዛሕትኦም ኣሜሪካ እዮም ዝቕመጡ ስለዚ ቀፂልካ ተሪኻዮ እዚኣ ሄርሜላ ብሩክ ቀፃል ኣንጻር ኤርትራ ተፅሕፍ እያ ኣበይ ትቕመጥ ፍራንስ ስለዚ ኣብ ሃገሮም ዝቕመጡ ቃ ይመስሎም ገንዘብ ካዮም ዝኸፈሉ እዚኦም ላፕቶፕ ይወሃቦም እዚ ኣዲስ ኤክስ እስከይ ገለገለ ዝብል ቀፃል ኣንጻር ኤርትራ ኣብ ዘለንቀነ ግን ንዑ እንዶ ኤርትራውያን ንማኸር ክብል ጀሚሩ ኣሎ ምክንያቱ ብውሽጢ ዝወሃቦም መልእኽቲ ፖስት ከም ዝገብሩ ኣበይ ይቕመጥ ኣሜሪካ ኩሎም እዞም ትሪእዎም ዘለኹም እዚ ኣብዲ ቦሩ ዝበዝሕ ግዜ ፀረ ኤርትራ ዛረብ ዝነበረ ኣሜሪካ ይቕመጥ ለንቀነስ እውን ጀሚሩ ፍቅርን ሰላም ደይንገብር ክብል ጀሚሩ ኣሎ ኩሎም ፅሑፍ ተዋሂብዎም ከም ዘሎ በዚኻ ትፈልጥ እዚ ሳልሳይ ቴድሮስ ዝብል ድማ ዝገደደ ሕልፍ ዝበለ ፅልኢ ናይ ኤርትራ ዘለዎ እዩ እዚ እዚኦም ትሪእዎም ዘለዎም ናይ ኩላቶም ኣብ ፅልኢን ክፍኣትን ቀዳማይ ዝኾነ ናይ ኤርትራ ድማ እዚ ቀደም ናይ ኤርትራ ዝውድእ ዝነበረ ፓልፕ ፋክሽን ዝብል እሱ እውን ኣብ ኣሜሪካ እዩ ዝቕመጥ እዚ ኩሎም ፌክ ኣብ ዓዶም ከማና ይቕመጡን እዮም ተገምቲሎ እዚ ከዓ ትሪእዎ ኣለኹም ቀፃሊ ዝዕፆ ብሰንኪ ኣንበማሓሩ እውን ዝፅላእ ማለት እዩ ኣብቲ ዝግርሙ እዚ እኳ ብኣትሊስት ተዋሓደ ኣሜሪካ ከም ዝቕመጥ ይገልፅ ነይሩ እዩ እዚኣ ቅያ ትበሃል ከምኡ ኣብ ጣልያን እያ ትቕመጥ ኩሎም እዚኦም ትሪእዎም ዘለዎም ፀረ ኤርትራ እዮም እዚ ኣበይ ከም ዝቕመጡ ይርዩ ኣለዉ ንሳቶም ግን እንታይ ገብሩ ጀሚሮም ብፍላይ ኤርትራውያን እንተለዉ እዚኣ ኣብ ፅሑሎም ኣይሆብ በፂሕዎ ክኸውን ከማን ምክንያቱ ኣብ ልዕሊ ኤርትራውያን ሓደገኛ ስጉምቲ ይሓቱ ከም ዘለዉ ኣብ ኢትዮጵያ ዘለኹም ኤርትራውያን እዚ ትሪእዎ ዘለኹም ኣብቲ ገለኢሉ ነዚ ኤርትራ ዕርዲ ዝብል ኤሪኣይዲ ዝብል ባሶሪ ብዙሕ ፖስት ዝገብር እዩ ብዛዕባ ኤርትራ ኣብ ኢትዮጵያ ከም ዝቕመጥ ኣምሲሎም ህጅብ ዝኾነ ክሳብ ልዕሊዩ ስጉምቲ ንክውሰድ እዮም ዝሓቱ ዘለዉ ስለዚ ኣሕዋተይ ኣብ ኤርትራ ዘለኹም ነዛ ክፋል እዚ እቲ ኣካውንት ናቱ ኢትዮጵያ ከም ዝነበረ እዮም ዝነግሩ ዘሎ ኣይሆብ ኣብ ኢትዮጵያ ይህሉ ንኸውን ለብዋናተይ ድማ ክነግረኩም ኤርትራውያን ኣብ ኢትዮጵያ ዘለዎም ኣይኖም ሃገርኩም ክትፈትው ትኽእሉ ኢኹም ንሃገርኩም ክትከላኸሉላ ትደልዮም ፕሊዝ ተጠንቀቑ እዚኦም ሰባት እዚኣቶም ንሓትዶም እዮም ዝቃተሉ ዘለዉ ስለዚ ንዓኻትኩም እውን ሓደጋ ክወጥቅኹም ይኽእሉ እዮም እንድሕር ናይ ግድን ኣብቲ ፖለቲካ ክትሳተፉ ደሊኹም ሜቢ ኣብ ኤክስ ኮይንኩም ኣይተሳተፉቶም ካልኦት እውን ከምዚ ከታታትው ይኽእሉ እዮም ስለዚ ኣብ ውሑስ ቦታ እንተዘየለኹም ጥንቃቐ ግበሩ ጥራይ ክብለኩም ዝደሊ ምክንያቱ ኣብ ናቶም ሕዛእቲ ኮይንካ እውን እትገብሮ ነገር ጥባሕ ንጎ ሕማቅ ክመፀካ ይኽእል እዩ ስለዚ ነዚ ሰብ እዚ ኣሲሮምሉ
كلاتهم تتقابلهم نابو كصحفوا ريالله نفعوا نيرترا زكلاخل بزو ነገር ይጽፍ ነይሩ ግን ከም ትሪዎ ደለኹም ታርጌት ገይሮም ንዑ ካሲዎ ክፍትኑ ኾልዮም ኣብ ዓዶም ክሳብ ዘሎ ድማ ከቢድ ይከውን አይ ሆፕ አቡ ይህሉ ልኸውን አቡ ዘለኹም ድማ ፕሊዝ ነዚ ኣብፅሑሎም ተጠንቀቁ በጃኹም እቲ ፀገም ናብ ካልእ ሰባብ ናብ ካልእ ክበፅሐና ይደለንና ነቲ ዝብልዎ ዘለዎ ሳቶም ንክፋ ዓጢቆም ተበጊሶም ዘለዉ እዮም ስለዚ ሓደራ ንቐጥል ካልእ ኣገዳሲ ዘሎ ዜና ድማ ንስማዕ ኣብ ልዕሊ ኢትዮጵያ ተሪር ዝተባሃለ መጠንቀቕታ ኣሕሊፋላ ኢትዮጵያ ኣብ ሩባ ኣባይ ተወሰኸ ግድብ ንምስራሕ ዝተፈላለዩ ምንቅስቓሳት ትገብር ብምሕላም ከቢድ ምላሽ ካብ ካይሮ ክገጥማ እዩ ክትብል ግብፂ ኣጠንቂቓላ ሚኒስትር ሃብቲ ማይ መስኖን ግብፂ ዶክተር ሃኒ ስዋይለም ነቲ ብሁከት ዝመልኦ ምሕደራ ዓብዪ ግድብ ህዳሴ ኢትዮጵያ ዝበሎ ዝገለጾ ምላሽ ንምሃብ መንግስቲ ኩሉ ዝከኣል ኩነታት ከም ዝጥቀም ኣመልኪቶሎም ቶሽካስ ፔልዌይ ዝተባሃለ ፕሮጀክት ምቁፅጻር ማይ ግብፂ ዝኾነ ማይ ንኸይባኽን ይስራሕ ከም ዘሎ ገሊጹ ማይ ንምፍናው ዝተወሰነ ውሳነ ንግዜን መጠን ዝኣትዉ ሓስታት ዝትንብሉ ብመንገዲ ምፍሳስ ማይን 4 ቃልያት ቶሽካን ዝፈስስ ማይ ምስ ምምሕዳር ኒው ቫሊ ብምውሃድ ንፕሮጀክታት ሕርሻ ይውዕለሎ ክብል ገሊጾሎም ዶክተር ስዋይለም ኣብ መንጎ ግብፂ ሱዳን ኢትዮጵያን እስዋልደ ምሕደራም ካብ ትሕዝ ዘሎ ሓደ ወገን ኣካይዳ ዘይኮነስ ኢትዮጵያ ሓይሊ ንግብፂ ሱዳን ሕርሻውን ሰፋሓዊሱም ዝዓበየ ረብሓ መሃበ ነይሩ ክብል ገሊጹ ኢትዮጵያ ኣብ ቀረባ እዋን ካብ ዝተፋሰ ኣባይ ወፃኢም ዲጋ ክትሰርሕ ከም ዝመደበትን እዚ ንዓና ኣይምልከተናን ኢሉ ይኹን እምበር ዝኾነ ኣብ መጻኢ ኣብ ውሽጢ ተፋሰ ኣባይ ዝፍጠር ግድብ ግብፂ ኣብ እቲ እዋን ዝተፈላለየ ግብረ መልሲ ክትህብ ኢሎም ካብ ግድብ ኢትዮጵያ ልዕሊ ዓቐን ማይ ንምፍሳስ ቶሽካስ ከም ትሪእዎ ዘለኹም ኣብ መንጎ ግብፅን ኢትዮጵያን ዘሎ ኩነታት ድማ መመሊሱ እናረሰነ ዝኸይድ ዘሎ ኩነታት ኢና ንርኢ ዘለና which is good ምክንያቱ እዚኦም ሃገር እዚኣቶም ምስ ኬንያ ፀገም ፈጢሮም ኣለዉ ንብል ኣለና ምስ ግብፂ በዚ መጠንቀቕታ ይወፅእ ኣሎ ምስ ጅቡቲ ዘሎ ምትፍናን ጥርዚ ዘሎ ምስ ኤርትራ ድማ ወራር ከካይዱ ይደልዩ ኣለዉ ካልኣይ ኣዝዩ ኣገዳሲ ሓበሬታ በዓሎም ዘውፅዎ ኣብዚ ቀረባ እዋን ቁጠባ ናይ ኢትዮጵያ ብፍላይ ብር ናቶም እዚ ናይ ኢትዮጵያ ፕሮፓጋንዳ ሚድያ እንታይ ኢሉ ኣሎ ብር ኢን ፍሪ ፎል ብር ናይ ኢትዮጵያ ላይክ ብቁልቁለት ብዘይፍሬኖ ዝኸይድ ዘሎ እዩ ዘሎ ይዝብል ዘሎ ፍሪ ፎል Ethiopia struggle with record currency depreciation and imported inflation risk. ስለዚህ ጉዳይና ኢትዮጵያ መመሊሱና ባእሰ ዝኸይድ ዘሎ እዩ ኣብ 2024 ወርሒ 7 ዝጀመረቶ ነቲ ካረንሲናታ ብፍሎቲንግ ሬት ከም ዝኸይድ ዝገበረቶ ኣብዚ እዋን እዚ እቲ ኩነታት ኣዝዩ ኣብ ከቢድ ደረጃ ወዲቑ ከም ዘሎን መናብሮ ናይቲ ህዝቢ ድማ ኣዝዩ ከቢድ ኮይኑ ከም ዘሎ እዩ ካብቲ ሽዑ ዝጀመረ ይብሉ ኣለዉ A rapid depreciation of BRR by more than 165% within just 15 months. I wish to assert حمشة وارح كابتيد floating rate BRR واقع نتوع بعداقة كم زوسان زبلوه ساب حجي I wish to assert حمشة وارح ترايسي بمئتين سوسان 50% كود كم زغالة. He further notes that the magnitude of the BRR's depreciation outside the formal banking system is even alarming. أبتسأل بعداقة دما نبز جدد الدرجة يخيد كم زلو. سلزي تزكاية زلو كنتات نبحكي أسب بعد كم زغانا أبدا ما زناي بريتس أو تتراي نفسه زغالة أبي شجر فتيرو له خمسة لو إذا نجر زلو and there is nothing much you can do. هنياتو كلو لا ونايتو كنا دما أبقى متوتو. ስለዚ although the depreciation boosted exports ولا ኳት من كل قال ናይቲ ባጤራ ኤክስፖርት ክሕግዝ እንተኻለ መብዛሕትኡ ግዜ ኮም ጽልዋ ኣለዎ ኣብ ውሽጢ ዓዲ ፖለቲካዊ ጭንቀት ስለ ዝፈጥር ወይ ጸቕጢ ስለ ዝፈጥር ግን እቲ ህዝቢ ከቢድ ብድሆ እዩ ነቲ ስርዓት ድማ ነቲ ዘሎ ብድሆ ንኽሰግር ከቢድ ክኸውን ከም ዝኽእል ኣብ ገለገለ ፀብፀባት ከም ዝወፅእ ዘሎ ብር ሓንቲ ዶላር ልዕሊ 200 ብር በፂሓላ ዝብል ዘረባ እውን ንሰምዕ ኣለና ስለዚ ኢትስ ኢንክሬዲብል ኣብዚ እዋን እዚ እቲ ንሪኦ ዘለና ኩነታት ማለት እዩ እቲ ኩነታት ካብቲ ብር ንላዕሊ ድማ በዚ ስምዕዎ አፍንጫችን ላይ ቆጣሪ ገጥሞ ላየሩ ብቻ ነው ይቀር ላይ ለምን ተነፍሰው ወደ ውጭ ለምናስወጣውና ወደ ውስጥ ለምናስገባው መቁጠር ብቻ ነው ይቀር ብር እንደዚህ የተጠማ ብር እንደዚህ የተራበ ስርዓት እኔ ሰምቼም አይቼም አላውቅም ከ70 ሺህ ብርና ከ80 ሺህ ብር ተነስተሽ 700 ሺህ ብር ግብር ትላንት ላይ ሰማሁት ነው 70 ሺህ ብርና 80 ሺህ ብር ይከፍሉበት የነበረው ግብር 700 ሺህ ብር አምጡ ብለው ለመዝጋት የተሰለፉ ሰው ትላንት ላይ ሰማሁት በከፍተኛ ሁኔታ بحفش كم نريد لنا تي نايبر قوس ترايده كنا ولا نايتهم زيجاتات نايتي جبري كنتات ون أزيو أسكافي كنتات بزيو كم زلوا مهنياتو أبي بزح جبري كب كم زلوا ون تسقط دما نتزلوا كنتات مليش نبز بعسي وسط خم زلوا يزن الجرزلوا أرجع كنتات دما كم زين أبزي نبع أساس خيط زلوا every factor أبتشبي زلوا نا كفأت رايز خيط زلوا زغير نجار وين أبصبو قص وزمت نجار بزنا إيكونوميك كنتات يلن ناي وتدراوي ناي بوليتيكا كنتات ممليش زبالة شيء خطري
ቁጠባ ድማ ዝገደደ ናብ ከምኡ ዳይሬክሽን እዩ ዝኸይድ ዘሎ እቲ ህዝቢ ድማ ብጎረሩ ተሓኒቑ ኣሎ ወላ ትካል ዘለዎ ሰብ ሌላ ዓቕሙ ግብሪ ይመጾ ከም ዘለዎን ካብ ጠገለ ዝሓለፈ ምንሃር ናይ ግብሪ እውን ነቲ ህዝቢ ዝለዓለ ፀቕጢ ፈጢሩሉ ይብላሉ